تستمعون الآن إلى برنامج قضايا إريتريا. بسم الله الرحمن الرحيم. والصلاة والسلام على نبينا محمد وعلى آله وصحبه أجمعين. ክቡራት ኣሕዋት፣ ከመይ ትኾኑ? ከመይ ኣለኹም? ንሎም መዓልቲ ሒዘልኩም ቀሪበ ዘለኹ ጉዳይ ሃገርና ኤርትራ ብዝብል ኮይኑ፣ ሓድሽ ፕሮግራም እዩ። ኩሉ ግዜ ጅምዓት ጅምዓት ካብ 4 ክሳብ 5 ክህልወና እዩ ንድሕሪ ሕጂ። ነገር ግን ሎም መዓልቲ ፍሉይ ፕሮግራም ጌርና ኣለና ማለት እዩ። ናይ መጀመርታ ፕሮግራምና ብክልተ መሻይኽ ኣቦታትና ሸኽ ብርሃን ስዒድን ዶክተር በያን ሳልሕን ብቴሌፎን ክንራኸብ ኢና። እዚ ፕሮግራም እዚ ኣብ ዝተፈላለየ ናይ ሃገርና ኩነታት፣ ብዝተፈላለየ ደረጃታት ናይ ሕብረተሰብና፣ ብኢኮኖሚ፣ ብማሕበራዊ ጉዳያቶም ዝዋሳእ ኮይኑ፣ ዝተፈላለየ ዕዱማት እውን ኣብዚ ከነቕርብ ኢና። ክትከታተሉ እውን ንዕድመኩም ኩሉ ግዜ። እንሻኣላህ ናይ ሎም መዓልቲ ሒዘልኩም ቀሪበ ዘለኹ፣ ኣብዚ ዝሓለፈ ግዜ ወይ ኣብዚ ቀረባ ግዜ፣ ኣብዚ ቀረባ እዋን ኣብ መንጎ ኣስላምን ክርስትያንን ዝተረኸበ ጉዳይ እንታይ እዩ እቲ ጸገም? ኣብ እስልምና ኣረኣእያ ኸ እንታይ እዩ? መሻይኽ ነዚ እንታይ ይብሉ? ኣብ ዝብል ሎም መዓልቲ እንሻኣላህ ክምልሱልና እዮም ማለት እዩ። ስለዚ እንሻኣላህ እንኳዕ ደሓን መጻኻ ሸኽ ብርሃን። ነዚ ፕሮግራምና ናይ ሎም መዓልቲ ናይ መኽፈቲ ናይ መጀመርያ በርናምጅ ወይ ፕሮግራም ናይ ጉዳይ ኤርትራ ንስኻ ትኸፍቶ ዘለኻ ናይ መጀመርያ ማለት እዩ። ስለዚ እንሻኣላህ ኣብ ዝተረኺቡ ዘሎ ዝሓለፈ ኣነ ሕጉስ እየ ምሳኻትኩም ብምዃነይ። ወረቢ ስብሓነ ወተዓላ ንልምን ሓቂ ከዛርበና፣ ቅኑዕ ከዛርበና፣ ንሕብረተሰብና ኩሉ ዝእክብን ብሰላምን ብኣማንን ብመሓባን ብፍቕርን ዘናብረና ረቢ ኸይር የዛርበና። ባረከላህ ፊክ፣ ሽኩረን ሸኽ ብርሃን። ሎም መዓልቲ ፍዕለን ኣብ ዝተረኺቡ ዘሎ ዝሓለፈ ግዜ ምናልባት ኣብዚ ናይ ሶሻል ሜድያ መራኸቢ ብዙሓን ከምቲ ትፈልጦ ብዙሕ ይዝረብ እንድዩ። ብፍላይ ኣብ ክልተ ሃይማኖታት ሓደ ሓደ ጸገማት ክርከብ ከሎ እንታይ እንታይ ክኸውን እዩ ዝግብኦ ንዝብል ሎም መዓልቲ ምሳኻ ክንዘራረብ ኣብዚ ዕድል ብምርካበይ ነቲ ዘቕረብናልካ ዕድመ እውን ኣኽቢርካ ብምጻእካ የመስግነካ። ስለዚ በተን ዘለዋኒ ሕቶታት ክጅምር እሞ ኣብቲ ውሽጢ ኣቲና ኸዓ ክንዘራረበሉ እንሻኣላህ። ኣብ ክልተ ሃይማኖታት፣ ብፍላይ ኣብ ክርስትናን እስልምናን ምክብባር ክንብል ከለና፣ ምክብባር ክልቲኡ ሃይማኖት ከመይ ማለት እዩ? ብሓፈሽኡ ክትነግረና ትኽእል? ከመይ ጌርና ክንከባበር ንኽእል ንዝብል? بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه. اللهم علمنا ما ينفعنا وانفعنا بما علمتنا واهدنا سبل السلام. اللهم اهدنا لما اختلف فيه من الحق بإذنك إنك تهدي من تشاء إلى صراط مستقيم. ቀዳማይ ነገር የመስግነኩም ብጣዕሚ ነዚ ትሕዝቶ ሒዝኩም ሰብ ምዕዳምኩም ምእንትን እቲ ህዝቢ ክነቅሕ ወቲ ህዝቢ ዲኑ ክፈልጥ ወእንታይ እዩ ብዛዕባ እዚ እስልምና እንታይ ይብል፣ ቁርኣን እንታይ ይብል፣ ረቢ ስብሓን ወተዓላ እንታይ ይብል፣ ልኡኽ ረቢ እውን እንታይ ይብሉ ኢልኩም ብምዕዳምኩም፣ እዚ ሓደ ካብቲ ንመርየት ብቕኑዕ መንገዲ ምኻድ ማለት እዩ። ይብል ክቡር ጎይታ ኣብ ክቡር ቁርኣኑ፣ ولا تفسدوا في الأرض بعد إصلاحها، ولا تفسدوا في الأرض بعد إصلاحها ማለት ንመርየት ኣይተባላሽዉ ረቢ ስብሓነ ወተዓላ ምስ ኣዐረያ ወይ ድሕሪ ምዕራያ ረቢ ስብሓነ ወተዓላ ንመርየትሲ ኣይተባላሽዋ። ከምኡውን ክቡር ጎይታ ይብል፣ والذين يمسكون بالكتاب وأقاموا الصلاة إنا لا نضيع أجر المصلحين። እዚ ትገብርዎ ዘለኹም ኢስላሕ ይበሃል። ኢስላሕ ማለት ድማ እቲ ዝለዓለ ዝጸፈፈ ፍቱው ዝኾነ ስራሕ ኣብ ዓይኒ ረቢ ማለት እዩ። ከምኡ እውን ክቡር ጎይታ ይብል ኣብ ክቡር ቁርኣኑ፣ لا خير في كثير من نجواهم إلا من أمر بصدقة أو معروف أو إصلاح بين الناس ومن يفعل ذلك ابتغاء مرضاة الله فسوف نؤتيه أجرا عظيما። እዛ ኣያ ድማ ኣብ ሱረት ኒሳእ ትርከብ። እሳ ድማ ረቢ ስብሓነ ወተዓላ ይብል፣ እቶም ናይ ቀደም ዝነበሩ ኣብ ዘበን ጃሂልያ ኩሉ ዘረብኦም ዋጋ ኣይነበሮን፣ እንትርፊ ሰብ ምትዕራቕ ወሰደቓ ምውጻእ። እሞ ኸኣ እዚ ስራሕ እዚ ሊላሂ ተዓላ ኢልካ እንተ ደኣ ሰሪሕካዮ ድማ ሰብ ምትዕራቕ ወሰብ ኣብ ቅኑዕ መንገዲ ምምራሕ ዓቢ ኣጅሪ ዓቢ ሰዋብ ኣለካ ይብል ክቡር ጎይታ። እምበኣር እታ ሕቶ እቲ ዲን ምክብባር ኣብ ነዘር ሸሪዓ እስላምያ ከመይ እዩ? ክቡራት ኣሕዋትን ኣሓትን ሰማዕትና፣ ሓውና ኣደምሱን፣ እዚ ትሕዝቶ ዓቢ ትሕዝቶ እዩ። ዲን ኣልእስላም ወኩሉ ሃይማኖታት ካብ ረቢ ስብሓነ ወተዓላ እተለኣኸ ብጣዕሚ ንሓሙሽተ ነገራት፣ ሓሙሽተ ነገራት የኽብር። ሓሙሽተ ነገራት ከም ዘኽብር ተሰማሚዖም። ኩለን ሃይማኖታት ካብ ረቢ እተለኣኻ፣ የሁድ ይኹኑ ክርስታን፣ እስልምና። እዚ ሕጂ ኣህለል ኪታብ ክበሃሉ ከለዉ ኣይሁድ ወክስታን ብዝተፈላለዩ ዓይነት፣ ከምኡ እውን እስልምና ቁርኣን ከሪም ዝወረዶም። እዚ ሃይማኖታት እዚ፣ ሸራኢዕ እዚ፣ ኣብ ካልእ ሸራኢዕ እውን ኣሎ። ኣብ ካልእ ሃይማኖታት እውን ወሎ መጽሓፍ ተደይሃልዎ፣ ነዘን ሓሙሽተ እዚኣተን ማንም ወዲ ሰብ፣ ኣስላማይ ይኹን ክርስታናይ፣ የሁድ ይኹን መጁስ፣ ማንም ወዲ ሰብ ዝቕበለን ስለ ዝኾና፣ ኩሎም ዑለማ ብኢጅማዕ ነዘን ሓሙሽተ ነገራት ተቐቢሎመን። እሰን ከ እንታይ እየን? حفظ الدين، حفظ النفس، حفظ العرض، حفظ العقل، حفظ المال። እንታይ ማለት እዩ? እዘን ሓሙሽተ ነገራት እዚኣተን ሃይማኖት ክትንከፍ የብሉን። ዲን ማለት ሃይማኖት ማለት እዩ። ነፍስ ክትንከፍ የብሉን፣ ህይወት ማለት እዩ። ነፍስ ደም ምፍሳስ ሓራም እዩ። ዕርዲ ክትንከፍ የብሉን። ዕርዲ ኸዓ ናይ ወዲ ሰብ ክብረቱ፣ ዘርኢ ደብዝሕ፣ ነስል ማለት እዩ። ከምኡ ኸዓ ሓንጎል ወንበበል ሓምሻይ ድማ ገንዘብ። ስለዚ ክቡር ጎይታ ምእንቲ ንሃይማኖት ከይትንከፍ ተዋግኡ ኢሉ። ምእንትን እወ፣ ምእንትን ዲን ከይትንከፍ ተዋግኡ ኢሉ፣ ምእንትን ገንዘብ ከይትንከፍ ሰራቒ ኢዱ ይቆረጽ ኢሉ፣ ምእንትን ዕርዲ ከይትንከፍ ምንዝርና ክቡር ጎይታ ሓሪሙ፣ ዚና ማለት እዩ፣ ከልኪልዎ። ምእንትን ሓንጎል ከይትንከፍ መስተ ኸምሪ ክቡር ጎይታ ሓሪሙ። መበል ሓምሻይቲ ምእንትን፣ ኣዘኻኽረኒ፣ حفظ النفس، حفظ المال، حفظ العرض، حفظ الدين، حفظ፣ እወ። ክብረቱ። ክብረቱ ኣብ ታእሽሙ ይኣቱ ማለት እዩ። حفظ النفس، حفظ المال، حفظ النفس، حفظ الدين، حفظ النفس، حفظ العرض، حفظ العقل، حفظ المال። እዚኣተን ዘኪርናየን ሓሙሽተ ነገራት ማለት እዩ። ገንዘቡ ማለት እዩ። ኣብ መጨረሻ። ገንዘቡ። ገንዘቡ ከይትንከፍ፣ ንብረቱ፣ ገንዘቡ ኩሉ። እወ፣ ንብረቱ ከይትንከፍ፣ ስርቂ ወዲ ስርቂ ረቢ ኩሉ ሓሪምዎ። ሕጂ እዚታት ኩሉ ኣብ ኩሉ ሸራኢዕ እዚ ኣሎ። ስለዚ እዚ እንድሕር ደኣ ተተንኪፉ በላእ ይውረድ ወፍትና በዝሕ። ድሕር ከ ሰብ ተኸባቢሩ ተነቢሩ ነዚታት እንድሕር ኣኽቢሩ ከ ሰላም ይርከብ፣ ቅሳነት ይርከብ። ረቢ ስብሓነሁ ወተዓላ ኣብ ክቡር ቁርኣኑ ኣዚዝና ንዕኡ ክነኽብር፣ ንልኡኻቱ ክነኽብር፣ ኩሎም ከይፈላለና፣ ከይፈላለና ካብ ኣደም ዓለይሂ ሰላም ኣትሒዝካ ክሳዕ መጨረሽታ ሰይድና ሙሓመድ ሰለላሁ ዓለይሂ ወሰለም። እዚ መጀመርያ። መበል ካልኣይ፣ ኩሉ ረቢ ስብሓነ ወተዓላ ዝኣዘዞ ንክኸብር ክኸብር ኣለዎ። ወተኸባቢርካ እንድሕር ነቢርካ ሰላም ክትነብር ትኽእል። ንምሳሌ መሳግድ ክኸብር ኣለዎ፣ ከናኢስ ድማ ክኸብር ኣለዎ። ቤተ ንምንታይ? ክርስትያናት ማለት። ቤተ ክርስትያን። ንምንታይ? ኣብ ሓደ ዓዲ ትናበር ስለ ዘለኻ። እወ። ኣስላም ሓቂ ኣለዎም፣ መሳጊዶም፣ ቤት ትምህርትታት ናቶም፣ ቁርኣኖም፣ ልኡኽ ረቢ ናቶም፣ ጎይትኦም ክኸብር እዚ መሰል ናቶም። ክርስትያን እውን ኣብ ዓዶም ቤተ ክርስትያኖም መሰሎም እዩ ክኸብርን ክምዕርግን። ከምዚ ክብል ከለኹ እስልምና እዩ ሓቂ ዘሎ፣ ክርስትና እዮም ሓቂ ዘለዉ ይብል የለኹን፣ ኣብኡ ይኮነን ዘዛርበኒ። إن الدين عند الله الإسلام ከም ምዃኑ ኣይንስሕቶን ኢና ክቡራት ኣሕዋት። ላኪን ንሕና ረቢ ስብሓነ ወተዓላ ኣብ ሓደ መሬት ኸሊቐና፣ ኤርትራ እተባህለ ቦታ። ወከመይ ጌርና ምስ ጎረባብትና ብሰላም ክንናበር ከኣ ክቡር ጎይታ ድማ ኣረዲእና እዩ። ወላ ክርስትያን ጥራሕ ዘይኮኑ ካልእ ሃይማኖት እውን እንተኾነ ማለት እዩ። ጠብዓን። ዝኾነ ዓይነት ሃይማኖት ዝኾነ ዓይነት ሃይማኖት፣ ላኪን ብብዝሒ ንምንታይ ክርስትያን ንብል? ንሳቶም እዮም እቶም መብዛሕቲ ኣብ ዓድና ዘለዉ፣ እዚኦም እዮም ጎረባብቲ፣ ሓቂ ናይ ጎረባብትና ዘሎ። እምበኣር ሕጂ ህይወቶም ክቡር እዩ። ንምንታይ? ለኣነ ረቢ ስብሓነ ወተዓላ ንህይወት ወዲ ሰብ ስለ ዘኽበሮ። ረቢ ይብል ኣብ ክቡር ቁርኣኑ፣ ነቶም ኣህለል ኢማን ክንእዶም ከሎ ይብል ክቡር ጎይታ፣ والذين لا يدعون مع الله إلها آخر ولا يقتلون النفس التي حرم الله. النفس، ነፍስ፣ ነፍስ እስላማይ ይኹን፣ ነፍስ ክርስትያናይ ይኹን፣ ነፍስ የሁድ ይኹን፣ ነፍስ ሙሓረማ እያ ክትቀትል። በዚ ኣግባብ። በዚ ኣገባብ እዚ። ስለዚ ኣስላማይ ይዕገብ ካብ ረቢ ፈሪሑ ብዘይ ሓደ ምኽኒት ከይዱ ንሓዉ ክስታናይ ኣይቀትልን። ንምንታይ ሓዉ ትብል ኣለኻ? ሕውነት ኣለና ንሕና መሬት። ንሕና ኣሕዋት ኢና መሬት፣ ኣሕዋት ኢና ኣብ ጉርብትና። ስለዚ እስላማይ ተዓጊቡ እዩ ብቁርኣን ከሪም። والذين لا يدعون مع الله إلها آخر፣ መቃፅስቲ ንረበል ዓለሚን ኣይገብሩሉን እዮም። ብተወሳኺ ድማ ولا يقتلون النفس التي حرم الله إلا بالحق. إلا بالحق ድማ ከይዱ እንድሕር ደኣ ተቐቲሉሉ እስላማይ ከይዱ ንክስታናይ ወይ ንማንም ሰብ ክቐትል ባዕሉ ብተሰርፉ ኣይገብርን እዩ። ላኪን ብሕጋዊ መንግስቲ ከይዱ ይኸስስ። ኣብ ማሕከማ ምስ በፀሐ ይፍርድ። እቲ ዝግብኦ ምቕታል ማለት እዩ። إلا بالحق እዚ እዩ ትርጉሙ። ብዘይ ኣግባብ ዝቐትል፣ ብዘይ ኣካል ኣይከውንን ማለት እዩ። ከምኡ እውን ገንዘብ ብደይ ሓቂ ክትወስድ ኣይግባኣካን። ስለዚ ሰይድና መሓመድ ሰለላሁ ዐለይሂ ወሰለም ሰራዊት ቀደም ክሰድዎም ከለዉ ርእየቲ ምዕዶ ናይ ሰይድና መሓመድ ተጠንቀቑ፣ ዓብዪ ሰብ ከይትቐትሉ፣ ንእሽተይ ቆልዓ ከይትቐትሉ፣ ሰበይቲ ከይትቐትሉ። እዚ ብኩናት ጂሃድ ማለት እዩ። ኣብ ኩናት ክኸዱ እንከለዉ ንኽቃተሉ እዚ ኣደብ እዚ ይምህሮም ነይሩ፣ እዚ ጠባይ እዚ ይምህሮም ነይሩ ሰይድና መሓመድ ሰለላሁ ዐለይሂ ወሰለም። ዓብዪ ሰብ ከይትቐትሉ፣ ሰበይቲ ከይትቐትሉ፣ ቆልዓ ከይትቐትሉ፣ ሓዊ ከይተንድዱ፣ ቤተ ክርስቲያን ከይተፍርሱ፣ ቀሺ ኣብ ቤተ ክርስቲያን ዘሎ ኣቲኹም ከይትቐትሉ፣ ከምዚ እንዳበለ ረቢ ስብሓነ ወተዓላ ንልኡኹ ይምህር፣ ልኡኽ ረቢ ድማ ንዓና ምህርና። ኢዘን እዚ ምትኽብባር፣ ረቢ ዘውረዶ ሕጊ እዩ ስብሓነ ወተዓላ። ጠይብ፣ ሸኽ ብርሃን፣ እንሻኣላህ ክምለሰካ እየ ድሕሪ እዛ መሰጋገሪ። ናብታ ካልኣይቲ ነጥቢ ክንኣቱ ኢና እንሻኣላህ። ድሕሪ መሰጋገሪ ክምለሰኩም እየ። ኩላትኩም ዝኾነ ዓይነት ሓሳብ እንድሕር ኣለኩም ኣብ ፌስቡክ ክትፅሕፍዎ ትኽእሉ ኢኹም። ሸኽ ክምልሰልኩም ማለት እዩ እንሻኣላህ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን salammedia61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج قضايا إريتريا. ኣሰላሙ ዓለይኩም ወራህመቱላሂ ወበረካቱ። ተመሊሰኩም ኣለኹም ክቡራት ኣሕዋት፣ ከመይ ኣለኹም? እታ ናይ መጀመርያ ናይ ምክብባር ኣብ ክልቲኡ ህዝቢ ዘሎ ብሰፊሑ ገሊጽካልና። ኣብ ካልኣይ ነጥቢ እንድሕር ኣትየ፣ እዚ ክልቲኡ ሃይማኖታት፣ እዚ ክልቲኡ ናይ ምክብባር ተግባራት ኣብ ሓንቲ ሃገር ክልተ ሃይማኖት ተኸባቢሮም ክኸዱ ከለዉ፣ ግደ ናይ ኣቕሽሽቲ ይኹኑ፣ ግደ ናይ መሻይኽ ዑለማታት፣ ብወገን ክርስትና ኸዓ ኣቕሽሽቲ ዝምልከቶም ኣካላት ማለት እዩ። እንታይ እዩ ክኸውን ዝግብኦ? ግደ ናቶም እንታይ እዩ? እወ፣ ኣልሓምዱሊላህ። እዚ ግደ ናይዚኣቶም ንሰብ ከንቅሑ ኣለዎም፣ ንሰብ ከረድኡ ኣለዎም። ፍሉያት ዝኾናት ነገራት፣ ቀዳማይ ነገር፣ ፍልጠት ኣብ ልብኻ ክትሓብእ ኣይግብኣካን እዩ። ክሱሰን ዑለማ ናይ እስልምና፣ መልእኽቲ ከብጽሓሎም እደሊ። ክቡር ጎይታ ተላቢብኩም እዩ፣ ሓቂ ንክትዛረቡ፣ ሓቂ ንክትፈርዱ፣ ወቲ ሰብ ድማ እንታይ ይብል ረቢ፣ እንታይ ይብል ልኡኽ ረቢ ኢልኩም ክትምህሩ፣ እዚ ኣውጅብዎ እዩ ረቢ ስብሓነ ወተዓላ ኣብ ዝባንኩም ገይርዎ እዩ። ረቢ ይብል ኣብ ክቡር ቁርኣኑ፣ إن الذين يكتمون ما أنزلنا من البينات والهدى من بعد ما بيناه للناس في الكتاب أولئك يلعنهم الله ويلعنهم اللاعنون። እንዳረኣኻ እንዳሰማዕካ ስቕ ክትብል፣ እዚ ብጣዕሚ ዓብዪ ገበን እዩ። እዚኣ ቀዳመይቲ። ካልኣይቲ፣ እቲ ሰብ፣ ከምቲ ዝበልካዮ ብመጀመርያ ኣብ መንጎ ክርስትያንን ክርስትያንን ደይምስምማዕ ክርከብ እንከሎ፣ እዚ ኣብ ዓብዪ ፊትና ይወድቕ፣ ኣብ ዓብዪ ተንኮል ይወድቕ። እዚ ተንኮል እዚ ንመጽእ ዘሎ ግዜ ዑለማ እዮም ዝፈልጥዎ ክርድኦም ዝኽእል። እዚ ኸኣ ስለ ዝፈልጡ፣ ኣማዕድዮም ስለ ዝጥምቱ፣ ክንዲ ምንታይ በላእ ሒዙ ከም ዘሎ ከረድኡ ዝግብኦም። ከምኡ እውን ኣቕሽሽቲ ብዙሓት ኣለዉ ለባማት። ኩሎም እውን ለባማት ንክኾኑ በዓል ዓብዪ ተስፋ እየ። ትማሊ ቃል ሰሚዐ ናይ ሓደ ቶማስ ዝተባህለ ኣብ ፌስቡክ ዳርጋ 40 ደቂቕ ተዛሪቡ። ምዕሩግ ዝኾነ ዘረባ፣ ናይ ለባማት ዘረባ። ከምዚ ኣለውና ክስታን ኢለ ብጣዕሚ ተሓጒሰ። እዚ ኩሉ ዝተዛረቦ እዚ ቶማስ፣ ካብዚ ቦታ እዚ ኣነ ተበጊሰ ሰላምታ የቕርበሉ። ዋ ብጣዕሚ ዘረብኡ ኣነ ድጉፎ እየ። ወኩሎም ድማ ኣሕዋትና ክስታን እዚ ናይ ለባማት ዘረባ ንክህልዎም በዓል ዓብዪ ተስፋ እየ። ስለዚ ኣቕሽሽቲ ንሕብረተሰቦም፣ ንቤተሰቦም፣ ንህዝቦም ከንቅሑ ኣለዎም። ሎሚ ንሕና ኣብ ኤርትራ ሰላምን ፍቕርን እንተደይኮይኑ ካልእ ኣይኻርጀናን እዩ። ይኣክል፣ ይኣክል ስደት፣ ይኣክል እዚ ኩሉ በላእ ወሪድና ዘሎ፣ ክንደይ ሰብ ተኣሲሩ፣ ክንደይ ሰብ ሞይቱ፣ ክንደይ ሰብ ኣብ ቀላይ ጠሊቑ። ብሕጂ ድማ ባእሲ ክጅመር ኣስላምን ክስታንን ኢልካ እዚኣ እንድሕር ደኣኒ ተጀሚራ መወዳእታ የብላን። ኦ ዑለማ ኣስላም፣ ኦ ኣቕሽሽቲ፣ ይምኽረኩም፣ ይምዕደኩም፣ ይነስሓኩም ኣለኹ፣ ህዝብኹም ኣክቡ፣ ህዝብኹም መዓዱ። እዚኣ መጺኣ ዘላ በላእ እያ። እዚ በላእ እዚ ድማ፣ እዚ ፍትና እዚ ከኣ ጸቢቑ ከይተወልዐ ከሎ ነጥፍኣዮ ኩላህና። ዝግ ንበል፣ ንህዳእ ንእረግ፣ ርግእ ንበል። እዘን እቲ ዋጅብ ናቶም ንሰብ ከፍልጡ ኣለዎም። ክቡራት ኣሕዋት፣ ኣይጠፍኣኩምን እዩ። ሰይድና መሓመድ ዓለይሂ ሰላም ክብሉ ከለዉ፣ اختلاف ذات البين إنها الحالقة الذي تحرق الدين فتصيره أصلع ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ፍልልይ ኩሉ ሻዕ ነቲ ዲን የጥፍኦ፣ ንሰላም የጥፍእ። ማይ ክትሰቲ ኣይትኽእልን ኢኻ ኣብ ግዜ ውግእ፣ ኣብ ግዜ ምቕታል። መን እዩ ዝጥቀም በዚ ነገር እዚ? መን እዩ ክጥቀም ዝኽእል? ስለዚ ጠንቀቑ ብለኩም። ሳልሳይ ምዕዶ፣ ኣብ መንጎኹም ሓዊ ከእትውልኩም ፈታናት ከም ዘለዉ ኣይትረስዑ። ወይ ድማ ኣይትዘንግዑ። ሰብ ፊትና ሰላም ክኣትዎ ኤርትራ ኣይደልዩን እዮም። ኣስላማይ ክስታናይ እንድሕር ሰላም ተባሃሂሉ ማዕቢላ ማለት እዩ ኤርትራ። እስላማይ ክምዕብል ይኽእል፣ ክስታናይ ክምዕብል ይኽእል። እንድሕር ከ ፍልልይ ተተረኺቡ ወበላ እንድሕር ተረኺቡ ኸ ሓንቲ ስጉምቲ ናብ ቅድሚ ክትከይድ ኣይትኽእልን ኢኻ። ስለዚ እዚ ምትኽብባር ግዴታ ክኸውን ኣለዎ። ወንስኻትኩም ኢኹም ኣማና ኣብ ዝባንኩም ዘሎ ክተረድኡ ንሰብ ስቕ ተልኩም ሙሲባ እዩ። እወ፣ ባረከላሁ ፊክ። ሕጂ እቲ ስቕ ምባል ንገዛ ርእሱ፣ ነቲ ህዝቢ፣ ነቲ ሕማቕ ዝደሊ ኣብ መንጎ ክልተ ህዝቢ፣ ብሓባር ክነብር ዘይደልዮ፣ ብሰላም ክነብር ዘይደልዮ ዕድል እውን ንረክብ ኣሎ ማለት እዩ። እንተ ደኣ ስቕ ዝብሉ ኮይኖም ኩሉ ግዜ ዕድል እንዳረኸበ እንዳበተነ እንዳበተነ ኸይድ ማለት እዩ። ኣብ ሕማቕ ነገራት ንኽበፅሕ ይገብር ማለት እዩ። በዚ ምኽንያት ሕጂ ሓደ ሓደ፣ ወላ፣ ንኣላህ ስብሓን ወተዓላ ዝፀርፉ ኣለዉ፣ ከም ክርስትያን ኮይኖም ማለት እዩ። ንረሱል ሰለላሁ ዐለይሂ ወሰለም ዝፀርፉ ኣለዉ። ነቢያት እውን ዝፀርፉ ኣለዉ። ኢና ሊላሂ። ብኣንጻሩ ከዓኒ፣ ኣብ ሙስሊሚን ኮይኖም እውን ነቲ ናይ ክርስትና ሃይማኖት ዝፀርፉ ኣለዉ። ከምኡ እውን ንግለሰባት እውን ፀርፍታት ንሰሚዕ ኢና ማለት እዩ። እዚታት ሕጂ ፀርፊ ብመሰረቱ ንሓደ ሃይማኖት ክትፀርፎ ወይ ንሰብ ክትፀርፍ ብእስልምና ኣረኣእያ እንታይ እዩ? ወለን ኢና ሊላሂ ወኢና ኢለይሂ ራጅዑን። እዚ ብጣዕሚ ዘሕዝን እዩ። ክቡር ጎይታ ክፅረፍ ዝኸለቐና ዝረዘቐና፣ እዚ ኣብ ህይወት ዘናበረና ብሰላም ዘናበረና ክቡር ጎይታ ክፅረፍ ሲ ድሕዝን እዩ። ብጣዕሚ ብጣዕሚ ዘሕዝን እዩ። ድሕዝን ጥራይ ድማ ኣይኮነ ከዓ የፍርህ እዩ። በላእ ከይወርደና፣ ዓዛብ ከይወርደና። ንሕና ኣብ ዘለናዮ ግዜ፣ ግዜ ናይ ኮሮና ኢልና እንዳበኸና ዱዓ እንዳገበርና ክንገብር ዝግብኣና እምበረይ ንልኡኽ ንረቢ ስብሓነ ወተዓላ ክንፀርፍ፣ ንልኡኽ ረቢ ክንፀርፍ፣ ንልኡኻት ረቢ ክንፀርፍ፣ ሃይማኖታት ክንፀርፍ፣ እዚ ዓብዪ ሙሲባ እዩ። ኢና ሊላሂ ወኢና ኢለይሂ ራጅዑን። እንታይ ክንብል ንኽእል? ያ ጀማዓ፣ ኣይንፈርሕን ዲና ረቢ ስብሓነሁ ወተዓላ በላ ከየውርደልና? ኣይንፈርሕን ዲና መሬት ከየንቀጥቅጥ ኣብ ዓድና? ኣይንፈርሕን ዲና ጥሜትን ምቕታልን ደም ምፍሳስን ከይወርደና? ኣይንፈርሕን ዲና? ብረኣእያ ናይ እስልምና ቀዳማይ ነገር ንረብን ንልኡኽ ረብን ዝፀርፍ ካፍር እዩ። ካብ ዲን ኣልእስላም ወፅእ፣ ጠቕሊል ወፅእ። ወሕክሙሁ ድማ ክቕተል ኣለዎ። እዚ ኣረኣእያ እስልምና ዝቐትሎ ድማኒ መራሒ መንግስቲ እዩ። ማንም ሰብ ኣይኮነን ዝቐትል። ወላኪን እቲ ሕኩም ሸርዒ ረቢ ንረብን ንረሱልን ዝፀረፈ ንማንም ልኡኽ ረቢ ሙሳ ይኹን ዒሳ ይኹን መሓመድ ይኹን ዝፀረፈ ክቕተል ኣለዎ። ክልተ ሻዕ ሰለስተ ሻዕ ቶባ በል ይበሃል። ቶባ ምባል እንተ ደኣ ኣብዩ ክቕተል ኣለዎ። እዚ እዩ ሕክሙ። ንምንታይ? ረቢ ስብሓነሁ ወተዓላ ኸሊቕና ምእንቲ ክነኽብሮ። ከመይ ጌርና ንሕና ባሮት ናቱ እንከለና ወልዕያዙ ቢላህ ረቢ ክፅረፍ? ኦ ክቡራት ኣሕዋትን ኣሓትን ኣስላምን ክስታንን፣ እዚ ዓብዪ በላ እዩ። ላ ካብ ክስታናይ ዋላ ካብ ኣስላማይ እዚ ነገር እዚ በፍጹም ተቐባልነት የብሉን። ኣስላም ስቕ ክንብል የብልናን፣ ክስታን እውን ለባማት ስቕ ክትብሉ የብልኩምን። ረብን ረሱልን ክፅረፉ እንዳሰማዕኩም ስቕ ክትብሉ እዚ ዓብዪ ተንኮል እዩ። ንረሱል ዓለይሂ ሰላቱ ወሰላም ምፅራፍ ንሚልያር ፍርቂ ሚልያር ምፅራፍ ማለት እዩ። ኣንቱም ንረሱል ትፀርፉ ዘለኹም ወንረበል ዓለሚን ትፀርፉ ዘለኹም ንበሸርያ ኢኹም ትፀርፉ ዘለኹም ኩሉ ሙሉእ። ረቢ ስብሓን ወተዓላ ሰማይ ፈጢሩ፣ ሸውዓተ ፈጢሩ፣ ነዚ ኩሉ ሰብ ዝኸለቆ። ንልኡኽ ረቢ ሙሓመድ ሰለላሁ ዐለይሂ ወሰለም ትጸርፉ ዘለኹም ሚልያር ወንስፈ ሚልያር ኢኹም ትጸርፉ ዘለኹም። ንኤርትራውያን ጥራይ ኣይኮነን ዝጽረፍ ዘሎ። ኤርትራውያን ኣስላማይ ጥራይ ኣይኮነን ዝጽረፍ ዘሎ። በጃኻትኩም ኣቕሽሽቲ ንደቅኹም ዓገብ በሉ። በጃኻትኩም ዑለማ ኣስላም ድማ ንደቅኹም፣ ንቤተሰብኩም፣ ንሕብረተሰብኩም ዓገብ በሉ። በላእ ከይወርደና። ተኾነ ረቢ ስብሓነ ወተዓላ ቁርኣን ኣውሪዱ። ነንብቦ እዚ ቁርኣን እዚ። ኣስላም ንኹን ክርስትያን ነንብቦ። ኼር ተልዩ ብኡ ንስራሕ። ኣይተቐበልኩሞን ድማኒ ግደፍዎ። ላኪን ንምንታይ ትጻረፉ? ብመጀመርያ ጸርፊ ዝጻረፍ ኣስለን ጠባይ የብሉን። ሰይድና መሐመድ ዓለይሂ ሰላቱ ወሰላም በፍጹም ተጻሪፎም ኣይፈልጡን እዮም። ما كان بالصخاب ولا اللعان። ሰኻብ ሆ ድብል፣ ለዓን ድማ ሕማቕ ድጻረፍ። ዝረግም። ዝረግም። እንዳተራገመ። ዝተራገመ። ላ፣ መርገም ካልእ እዩ፣ ጸርፊ ካልእ እዩ። እዎ። መርገም ማለት ብዱዓ ጌርካ ንሓደ ሰብ ትረግሞ። ላኪን እዚ ምርጋም ኣይኮነን። እዚ ሕማቕ ኣፍ፣ ካብ ሕማቕ ቃል ካብ ኣፍካ ምውጻእ ማለት እዩ። ሕማቕ ጸርፍታት ምጽራፍ። ሕማቕ ጸርፍታት እዩ እዚ። እዎ። ስለዚ እዚኣ ከባድ እያ፣ እዚኣ ሙሲባ እያ። እዚኣ፣ እዛ ዘንቢ እዚኣ፣ ወልዕያዙ ቢላህ፣ ኣሽንኳይ ዶ ሕማቕ ዘረባ፣ ሙምኪን ኣብ ምቕታልን፣ ኣብ ምሕራድን፣ ኣብ ዓብይ ቦታን ተብጽሓካ። ነስኣል ኣላህ ሰላም ወልዓፍያ። ስለዚ እዚ ነገር እዚ እንታይ እዩ ዝበሃል? ኸጥ ኣሕመር። ላ ክስታን ወላ እስላም ኣብዚ ክንበጽሕ ኣይግብኣናን እዩ። ክንከባበር ኣለና። ቀይሕ መስመር የድልዮ። ቀይሕ መስመር ማለት እዩ እዚ። እዚ ደጋጊመ ክቡራት ዑለማ፣ ደጋጊመ ክቡራት ቀሳውስታ፣ ደጋጊመ ኣሕዋተይ ኣስላም፣ ደጋጊመ ጎረባብትና ኣሕዋትና ክስታን፣ በጃኻትኩም ኣፍኩም ሓዙ። ድተጋገየ ተጋግዩ ኢልኩም ናይታ ጌጋ ንዓኣ ተዛረቡ። ኣማ ወልዕያዙ ቢላህ ረቢ ክጽረፍ ስብሓነ ወተዓላ፣ ኣነ ነግር ኣለኹ፣ ዓቢ በላእ ከይወርደና። ኣላሁማ ሀል በለግት ኣላሁማ ፈሽሀድ። እዚ ክልኩል እዩ፣ ኣብ ኩሉ ሸራይዕ ክልኩል እዩ። ጸርፊ። ሎሚ እውን ኣብ ሕቡራት መንግስታት ኣብ ኤውሮጳ ሰይድና መሐመድ ሰለላሁ ዐለይሂ ወሰለም ንኸይጽረፍ ሕጊ ኣውሪዶም እዮም። እወ። ንኸይጽረፍ ሰይድና መሐመድ እንተተጸሪፉ ማንም ሰብ ዝጸረፎም ሰይድና መሐመድ ከይዱ ካጠርዓሉ ኣብነት ኣለዎ። እንታይ ኢኹም ትገብሩ ዘለኹም? እንታይ ጽልኢ ኣለኩም ምስ እስልምና? እዚ ሙሲባ እዩ። ከምኡ እውን ኣሕዋትና ብኣንጻሩ ንሳቶም ስለ ዝጸረፉልና፣ ሙሐመድ ሰለላሁ ዐለይሂ ወሰለም፣ ንሕና ክንጸርፍ ንዒሳ ዐለይሂ ሰላም፣ እዚ ጃህል እዩ። እዚ ድንቁርና እዩ፣ ሰነ ፍልጠት እዩ። ምስዚ ኣተሓሒዝካ ሸኽ ብርሃን፣ ገሊኦም ሕጂ ንሕና ኣብዚ ክንዘራረብ ከለና ናይ ሰብ ኣስማት ኣይንጠቀስን ኢና፣ እከለን እከለን እውን ኣይንብልን ኢና። ኣብዚ ዝተገበረ ናይ ሶሻል ሚድያ ዝግበር ዘሎ ማለት እዩ። ኣድላይ ኣይኮነን እቲ ስም ምጥቃስ። ሕጂ እንታይ ኣሎ ኣብዚ ክትብሎ ዝጸናሕካ ምጽርራፍ፣ በዚሑ ምጽርራፍ ኣሎ፣ ነንሕድሕዱ ይጸራረፍ። እንደገና እቲ ሙስሊም እውን ንገዛእ ርእሱ ነቲ ዲኑ ንኽዳፋዕ ኢሉ፣ ንኽዳፋዕ ነቲ ዲን ኢሉ እውን ኣብ ጸርፊ ዝኣቱ እውን ኣብቲ ናይ ነብሱ፣ ሕማቕ ነገራት ማዕስያታት ዝገበሮ፣ ካልእ ሕማቕ ነገራት ዝገበሮ፣ ንህዝቢ ምንጋር ማለት እዩ። እዚታት ከ ምስ ከመይ ይቁጸር? ወላ ክትዳፋዕ ኢልካ ንነብስኻ፣ እሱ ሕማቕ ገይሩ እዩ እሞ ኣነ ኸኣ በቲ ሕማቕ ገይረ ክምልሰሉ ኢልካ ንዑ ክትምልሰሉ ስኒ ጽቡቕ። ኣብ እስልምና ከመይ እዩ? ኣብዚ ክልተ ነገር ኣለዋ። ቀዳማይ ነገር፣ እዚ ንረቢ ስብሓነ ወተዓላ ወልዕያዙ ቢላህ ምጽራፍ፣ እውን ሰይድና መሐመድ ሰለላሁ ዐለይሂ ወሰለም ምጽራፍ፣ ኣብ ዝተፈላለየ ተንኮል የውድቐካ። ሓደ ካብዚ ትንኩልና፣ ሓደ ካብዚ ጌጋ፣ እዚ ሕጂ ክትብሎ ዝጸናሕካ፣ ምእንቲ ንዲን ኣልኢስላም ክዘሪ ኢሉ ከምዝን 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 ክገብር እንከሎ ወዲ ሰብ ከመይ ገይሩ ትርኢ ትብል ኣለኻ። እቲ ሰበብ ቀዳማይ ንሕና ንዕሪ። ረቢ ስብሓነ ወተዓላ ክኸብር ኢሉ እዩ ከሊቐና። ኣይጽረፉን እዩ ክቡር ጎይታ። ካልኣይ ድማ ልኡኻት ኣይጽረፉን እዮም። እዚ ኣወለን ንሓዝ ምእንቲ እቲ ሰብ ኣብ ሕማቕ ንኸይወድቕ። ሳልሳይ ነገር፣ እዚ ድማ እንድሕር ተረኺቡ፣ ክቡራት ኣሕዋትን ኣሓትን፣ ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ ولا تسبوا الذين يدعون من دون الله فيسبوا الله عدوا بغير علم. فيسبوا الله عدوا بغير علم. ረቢ ስብሓነ ወተዓላ ኣብዛ ኣያ እዚኣ ነተን ኣሊሃታት፣ ማርሞታት፣ ኣእማን ብዘይ ሓቂ ዝሰግዱለን፣ ብዘይ ሓቂ ጸሎት ዝሓትወን፣ ንረቢ ገዲፎም ንዓተን ዝሓትወን፣ ነዚኣተን ከይትጸርፍወን ኢልና ክቡር ጎይታ። ንሶም ዘምልኽዎ። እወ፣ ዝኾነ ዓይነት የምልኹ፣ ወላ እምኒ የምልኹ፣ ወላ ዝኾነ የምልኹ፣ ዝኾነ የምልኹ፣ ክትጸርፈሎም የብልካ። ክትጸርፈሎም የብልና። ንምንታይ? ምእንትን ንዓኣተን ክዘርዩ ክብሉ ንረብል ዓለሚን ጎይታና ከይጸርፉ። ስብሓንላህ። ከምዚ ሰብ ዝብሎ፣ ንሓደ ሰብ ትጸርፈሉ ኣቦኡ፣ ተመሊሱ ኸዓ ነቦኻ ጸርፈልካ። ያ ሰላም ዓለይክ። لذلك ኢሎም ሰይድና መሐመድ፣ من الكبائر سب الرجل أباه. قالوا وكيف يسب الرجل أباه؟ قال يسب الرجل أبا الرجل فيسب أباه فيسب أمه ويسب أمه. ሕጂ ከምታ ሕጂ ክትብላ ዝጸናሕካ፣ ወዲ ሰብ ንሓደ ነቡኡ እንድሕር ጸሪፉሉ፣ እቲ ድማ ሕኒኡ ክፈኒ ኢሉ፣ ክፈዲ ኢሉ ከዓኒ ክጸርፍ እዩ። ስለዚ እዚ ተኸልኪሉ ሃይማኖት። ማዕና ከሎ እቲ ማርሞታት እንከሎ ቂማ የብሉን። ወላኪን ቂማ ረቢ ሂብዎ ምእንትን ንሱ ስብሓነ ወተዓላ ክቡር ጎይታ ንኸይጽረፍ። ያ ጀማዓ ተጠንቀቁ። እዚኣ ታሽመ ክንምለስ ኢና ኣብዛ ቦታ እዚኣ። እንሻላ። ህዋ፣ ኣብታ ካልኣይቲ፣ ዳርጋ ሳልሰይቲ ራብዓይቲ ክልተ ቢልና ኣለና። እንሻላ፣ ድሕሪ እዛ መሰጋገሪ ክንቅጽል ኢና። ሸኽ ብርሃን፣ ባረከላሁ ፊክ። መራኸቢ ብዙሃን ኣብ ፍሉይ ዘመንን እዋንን ዝተወልደ ዘይኮነስ፣ ኣብ ዝሓለፉ ዘመናት ናይ ሕጂ ዘሎ ስልጣነን መራኸቢ ብዙሃን ዘይዓብለሎ ዘመን ኣይነበረን። ካብዚ ተበጊሳ ራድዮ ሰላም ብኹሉ ናይ ብዙሃን መራኸብታት ብመገዲ ማዕበላት ሬድዮ፣ ዲጂታላዊ ሳተላይትን ናይ ቀጥታ ፈነወ መድረኻትን ኣንድሮይድን፣ ከምኡ እውን ሓፈሻዊ ምድላዋት ዜና ድምፅን እትውንን ኮይና፣ ኣብ ጉዳይ ኤርትራ እትግደስ መርበብ እያ። ን24 ሰዓት ብዘይ ምቁራጽ ብቋንቋ ትግርኛን ዓረብኛን መደባታ ትፍኑ። ራድዮ ሰላም ንመላእ ሕብረተሰብ ኤርትራ ዘስተምህርን ምስ ኩሉ ጉዳያቶም ዝዋሳእን፣ ሰላም ክሰፍንን ንቕሓት ክሕድስን ይዋሳእ። ብኹሉ ኤሌክትሮኒክ መገድታት ብመገዲ ማዕበላት ራድዮ፣ ዲጂታላዊ ሳተላይትን ኣቢሉ ይፍነው። ዕላማና ሰላምን ምክእኣልን ተጻዋርነትን ሓቢርካ ናይ ምንባርን ክሰፍን ይሰርሕ። ናይ እስልምና ክብርታት፣ ሞራልን ጽቡቕ ባህላዊ ክብርታትን ምዝርጋሕ። ናይ ጓል ኣንስተይቲ ክብረትን ኣብ ሕብረተሰብ ዘለዋ ዓብዪ ግደ ብምዃኑ፣ ብጉዳያን ጓል ኣንስተይትን ኣቑልዑትን መንእሰያትን ከምኡውን ዕድመ ዝደፍኡ ፍሉይ ምክንኻን ክግበረሎም ይጽዕር። ንሃገራዊ ምዕባለ ምሕጋዝን ዓረብ ቋንቋ ምስትምሃርን ኣንጻር ድኽነትን ድንቁርናን ምቅላስን። ራድዮ ሰላም በዚ ዘስዕብ ናይ ብዙሃን መራኸብታት ድሮ ፈነውኡ ጀሚሩ ኣሎ። ብሳተላይት ናይል ሳት 12687 ፍሪኮንሲ ይፍነው። ብመገዲ ኣንድሮይድ ኣፕልን ብመርበብ ኢንተርኔትን ሰላም ሜድያ 61.com ይፍነው። ብኹሉ መገድታት መራኸቢ ብዙሃን ይፍነው። ራድዮ ሰላም ንሰላምን ንስኒትን። تستمعون الآن إلى برنامج قضايا إريتريا. ኣሰላሙ ዓለይኩም ወረሕመቱላህ ወበረካቱ። ተመሊሰኩም ኣለኹ። ባረከላሁ ፊክ ሸኽ ብርሃን፣ ክትገልጸልና ጸኒሕካ እቲ ጸርፍታት ይኹን ዘይግባእ ምዃኑ፣ ወዲ ሰብ ክጸርፍ የብሉን። ኣሸንኳይ ዶ ንሃይማኖቱ ንሱ ዝኣምነሉ ንገዛእ ርእሱ ንዕኡ እውን ክትጸርፎ ጌጋ እዩ። ከተረድኦ እንድሕር ተጋግዩ ወይ ምስኡ ክትዘራረብን ክትዛተይን እዩ ዝግባእ። በዚ እግረ መንገደይ እንታይ ክሓተካ ደሊ፣ ገሊኡ ሰብ ኣሎ ብዛዕባ እቲ ዝገበሮ ነገራት፣ ሕማቕ ነገራት ገይሩ፣ ብዛዕባ ዝሙት ፈጺሙ፣ ብዛዕባ ስርቂ ገይሩ፣ ዝኾነ ነገራት ገይሩ ከይዱ ንህዝቢ ክዛረብ እንከሎ፣ ኣነ ከምዚ ገይረ፣ ከምዚ ገይረ ክብል እንከሎ፣ ኣብ እስልምና እንታይ እዩ ሕክሙ? ውሳኔኡ ማለት እዩ። لا حول ولا قوة إلا بالله። ቀዳማይ ነገር እዚ፣ ኣብ ከቢራ ዘንቢ ክወድቕ ከሎ፣ ከቢራ ድማ ክንብል ከለና፣ እቲ ዘንብታት ሰጋኢር ኣሎ፣ ከባኢር ኣሎ። ኣብ ከቢራ ወዲ ሰብ ክወድቕ እንከሎ፣ نسأل الله العافية والسلامة፣ ነፍሱ የጥፍእ ኣሎ ማለት እዩ። ዓበይቲ ሓጢኣታት ትበሃል እዚ። ዓበይቲ ሓጢኣታት፣ ናዓም። እዎ። ዓበይቲ ሓጢኣታት ወይ ዓበይቲ ዘንብታት ዘንብታት። ክኸውን ይኽእል እዩ። እዚ ከቢራ ረቢ ስብሓነ ወተዓላ ይላበወና ይብል፣ "إن تجتنبوا كبائر ما تنهون عنه نكفر عنكم سيئاتكم." ኣብ ከቢራ ክትኣትው ከለኻ ሙሲባ እዩ። ንዓኻ የጥፍኣካ እዩ። نسأل الله العافية والسلامة፣ ዓብዪ ነገር ማለት እዩ። ሓደ። ካልኣይ፣ ኣክንዲ ቶባ ድማ ትብል፣ ገይረ እየ ከምዚ ኢልካ ድማ ክትፈሻሸር፣ እዚ ኸኣ ሙሲባ እዩ። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ ኣብቲ ሓዲስ፣ ረቢ ስብሓነሁ ወተዓላ ንኩሎም ባሮት ይቕፍረሎም እዩ፣ إلا المجاهرون። ሙጃሂሩን ከ መን እዮም? እቶም ጌርና ኢና ኢሎም፣ ዘዘውትሩ፣ ሕማቕ ዝዛረቡ ንሰብ። ዝዛረቡ ንሰብ ሕማቕ ጌርና ዝብሉ። እዚኣቶም ረቢ ስብሓነ ወተዓላ ከም ዘይቕፍረሎም፣ ቃል ሂቦም እዮም ሰይድና መሓመድ ሰለላሁ ዐለይሂ ወሰለም። ኢላ ተውባ ክብሉ ኣለዎም። ሳልሳይ ነገር፣ ንምንታይ ኢልካ ከምዚ ኢልካ ከስኻ ተውፅእ? ንመን ክጥቀም? ንመን ክትሕረቕ? እንተሕረቕካ ኸ እንታይ እዩ ፋይድኡ? ፊትና ክተእቱ? በላእ ክተእቱ? ብራብዓይ ነገር ድማ እዚ ሽም መኽፍኢ እዩ ንእስላም። እስላማይ ብከምዚ ኣይኮርዕን እዩ። ስለዚ እዚ፣ ኣሽንኳይዶ እስላማይ ማንም ሰብ ለባም ኣይቅበሎን እዩ። ስለዚ እዚ በላእ እዩ። نسأل الله العافية والسلامة። ከምዚ ዝገብር ሰብ ተውባ በል ንብሎ፣ ናብ ረቢ ተመለስ፣ እስትቕፋር ግበር ወእቕሬታ ሕተት ንብል። ኣስላማይ ድሕር ደኣኒ ተጋግዩ ኣብ ማዕስያ ወዲቑ፣ ነታ ማዕስያ ክሓብኣ፣ ነታ ሓጥያት ክሓብኣ እዩ ዝፍትን። ኣብ መንጎኡን ኣብ መንጎ ረብን ድማ ተውባ ይብል፣ ሰብ ከይነገረ። እዚ ላኪን ከምዚ ጌርካ፣ ዘንቢ ናቱ ከይኣኽለና ኣብ ፊትና ድማ ክንኣቱ ከለና፣ ነንሕድሕድና ክንበኣስ ከለና፣ እዚ ወልዕያዙ ቢላህ በላእ የእትወና ኣሎ ማለት እዩ። ስለዚ ዝኾነ ይኹን ማዕስያ ከምዚ ክግበር፣ ላኪን ከምዚ ክብል ከለኹ ክቡራት ኣሕዋትን፣ እቲ ሰበብ ድማ ኣይነጥፍኣዮ። ልኡኽ ረቢ ክጽረፉ እንከለዉ፣ ረቢ ስብሓነ ወተዓላ ክጽረፍ እንከሎ፣ እዚ ወዲ ክንድዝን ጌጋታት ይርከብ። ንዲኑ ኢሉ ሰብ ብጅህሊ ንዲኑ ክዘሪ ክብል ከምዚታት የምጽእ። ስለዚ ንሕና ኸኣ ፍትሒ ሰብ ፍትሐኛታት ንኹን፣ ኣብዚ በላእ ከይንበጽሕ። ሎሚ ብዝ በጺሕና ኣለና፣ ምሽ? ቶባ ንበል፣ ደቅና ንኣርም፣ ዓገብ ንበል፣ ጎረባብትና ድማ ደቆም ዓገብ ይበሉ፣ ምእንተን ብሰላም ክንናበር። በረይ እዚ ማንም ሰብ ኣይድግፎን እዩ፣ ሙንከር ዝኾነ ስራሕ እዩ። ግን ሰበብ ከኣ ንርኣይ። ክቡራት ኣሕዋትን ኣሓትን፣ ሕና ንብል ኣለና ደጋጊምና፣ ኣስላማይ ቅኑዕ እዩ ብኪታብ ወቁርኣን ወሱና። ተንመሃር ክንደይ ባላእ እዚ ከም ዘለዎ ኣብዚ ደረጃ እዚ ኣይምበጻሕናን። ንመሃር መጽሓፍና፣ ንመሃር ቁርኣንና፣ ንመሃር፣ ዝበሉና ልኡኽ ረቢ ሰለላሁ ዐለይሂ ወሰለም። ሰለላሁ ዐለይሂ ወሰለም። ያ እኽዋኒ፣ ኣሽንኳይ ዶ፣ ሕማቕ ክትገብር ምስ ጎረቤትካ፣ ሕማቕ ገይረልካ ንኽትዛረብ፣ ምስ ሰበይትኻ፣ ምስ በዓልቲ ቤትካ ምግሳስ፣ ስጋዊ ርካብ፣ ስጋዊ ርክብ ዲኹም ትብልዎ? እዚ ንኽትነግር ክልኩል እዩ ኣብ ሸሪዓት መሓመድ ሰለላሁ ዐለይሂ ወሰለም። ክልኩል እዩ። እዎ። ስለዚ ኣሽንኳይ ዶ ምስ ካልእ ማለት እዩ። ኣሽንኳይ ዶ ምስ ካልእ፣ ምስ ካልእ ሓራም እዩ። ምስ በዓል ቤቱ እታ ሓላል ዝኾነት ማለት እዩ። እታ ሓላል ዝኾነት። ግቡእ ዝኾነ፣ ምስኣ ከማን ዝገበሮ ክነግር ከም ዘይብሉ። ከም ዘይብሉ። ኣብታ ናይ መጀመርያ ዝገለጽካያ ነይራ ዳርጋ፣ ኣብ ክልቲኡ ሃይማኖታት ክጸራረፍ የብልናን፣ ምጽራፍ ክልኩል እዩ ንብል ነርና። ምስቲ ኣላህ ስብሓነ ወተዓላ ኣብ ቁርኣን ዝበለና፣ "ወላ ቱጃዲሉ ኣህለል ኪታብ ኢላ ቢለቲ ሂየ ኣሕሰን"፣ ነቶም ሰብ መጽሓፍ ክርስትያን ይኹኑ ኣይሁዳውያን ብጽቡቕ ኣዘራርባ ምስኣቶም ዘተ ግበሩ፣ ብጽቡቕ ኣዘራርባ ዝብል። እስልምና ስኒ ኣይክልክለናን እዩ ምስኣቶም ጽቡቕ ጌርና ክንዘራረብ፣ እቲ ሃይማኖትና ክንነግሮም፣ ንሳቶም እውን እቲ ናቶም ክነግሩና፣ ክንዘራረብ፣ ክንማየጥ ምስኣቶም ኣይክልክለናን እዩ እስልምና። እቲ ዝኽልክለና ዘሎ ሕጂ ነዚ ሓሊፉ ምስኣቶም ምጽራፍን ዘየድሊ ዘረባታት ምዝርራብን እዩ። ስለዚ እስልምና ስኒ የፍቅደልና እዩ። በዚ እንታይ ትብል? እወ፣ ክቡራት ኣሕዋትን ኣሓትን፣ ረቢ ስብሓነ ወተዓላ ተላቢና፣ "ወላ ቱጃዲሉ ኣህለል ኪታብ ኢላ ቢለቲ ሂየ ኣሕሰን።" ያዕኒ ምስ ኣህለል ኪታብ፣ ክስታን፣ የሁድ ክትዛረቡ ከለኹም፣ በቲ ዝበለጸ፣ ዝጸረየ፣ ዝጸፈፈ ቃል ጌርኩም ተዛረቡ። ከምዚ ገይሩ ረቢ ስብሓነ ወተዓላ ምዕደና። ላኪን በታ ሓደ ወገን ድማ ክርስትያን ድሕር ደኣ ክጋገዩ ተጀሚሮም ብኣና፣ ንረብና ክጸርፍዎም ድሕር ጀሚሮም፣ ንልኡኽ ረቢ ክጸርፍዎም ተጀሚሮም፣ ላ፣ ኣብዚ ኸጥ ኣሕመር እዩ። ብድሕሪኣ እንታይ ኢሉ ክቡር ጎይታ? "ኢላ ለዚነ ዘለሙ ሚንሁም።" ሪኢኹም? "ኢላ ለዚነ ዘለሙ ሚንሁም።" እዚ ትዕግስቲ እዚ ኣይግብኦምን እዩ ማለት እዩ። ብዘለመ ሕማቕ ተዛረበ፣ ሕማቕ ጌርካ ትምልሰሉ ኣለካ። ሰሚዕ ሪኢኹም? እወ። ኣማ እቲ ኣሳስ ክቡራት እዮም። እቲ ኣሳስ ብምዕሩግ ዘረባ፣ ምዕሩግ ዘረባ ጥራይ ኣይኮነ ከማን ብለና ረብል ዓለሚን፣ "ቢለቲ ሂየ ኣሕሰን።" እታ ዝበለጸት፣ ዝጸረፈት ቃላት ክትሓሪ ከለኻ እቲ ዝበለጸ ቃል። ክልተ ቃል ተልየን፣ ሓንቲ ጽብቕቲ፣ ሓንቲ ዝጸበቐት፣ እታ ዝጸበቐት ክትሓርያ ኣለካ ኢልካ። ላኪን እታኣቶም እቶም ኣደብ ዘይብሎም ድማ እንድሕር ተረኺቦም፣ ድሕር ንረሱልና ተጸሪፎምልና፣ ንዲና ተጸሪፎምልና ድማኒ ስቓይ ትበሉ ብለና ኣሎ ክቡር ጎይታ፣ "ኢላ ለዚነ ዘለሙ ሚንሁም።" ንሕና ድማ ክንሓብእ የብልና። ቁርኣን ከሪም ኣንብብዋ እታ ኣያ ኩላ። ሪኢኹም ኣለኹም? "ኢላ ለዚነ ሚንሁም ወቁሉ ኣመና ቢለዚ ኡንዚለ ኢለይና ወኡንዚለ ኢለይኩም ወኢላሁና ወኢላሁኩም ዋሒዱን።" ሕጂ እዚ እንድሕር ጸሪፎም ክንጸርፍ ኣለና ማለት ድዩ? ኣይኮነትን። እዚኣ ሕጂ ምሳላታ ሒዝካ ድሕር ጸሪፎም ክንጸርፍ ኣለና ኣይኮነን። ላኪን ድሕር ጸሪፎም ዓገብ ትገብሩ ኣለኹም ምባል፣ ትጋገዩ ኣለኹም ምባል፣ ግደፉ፣ እዚ ኣብ ሙሽኪላ ከእትወና እዩ። ኦ ክቡራት ኣሕዋት ክስታን፣ ኣይጽረፍን እዩ ረበል ዓለሚን፣ ኣይጽረፍን እዩ ክቡር ጎይታ፣ ኣይጽረፍን እዩ ረሱል፣ ግደፉ። ኣንቱም ማርክሲስት ኢልካ ክትጽዋዕ ኣለካ። ኣንቱም ማርክሲስት፣ ኣንቱም ለባማት ዝኾንኩም ረሱልና በጃኻትኩም ኣይትጽረፉልና ይበሃል። ድሕር ድማ ምስኣቶም፣ ምስቶም ክስታን ጂዳል ዳዕዋ ምግባር ኣብዚ ወዲ ክንድዝን ድሕር የእትወና እንተ ደኣ ኮይኑ ንግደፎ። ተመልኪትካ? እቲ ዳዕዋ፣ እቲ ጂዳል ምስኣቶም ምዝርራብ ድሕር ኣብዚ በላእ ዘየእትወና ተኮይኑ ይትረፈና። ዳዕዋና ኣብ ሕብረተሰብና፣ ኣብ ህዝብና ጥራይ ንግበሮ። በራይ ከልኣናን እዩ ክቡር ጎይታ። ዳዕዋ ብለቲ ኣሕሰን ክገብር። ረቢ ስብሓነ ወተዓላ ይብል ኣብ ክቡር ቁርኣኑ፣ "ኡድዑ ኢላ ሰቢሊ ረቢከ ብልሕክማ ወልመውዒዘቲ ልሓሰና።" ሕክማ ማለት ልብምነት ስራሕ እዩ። እቲ ዳዕያ ብጥበብ፣ እቲ ዳዕያ ጥበበኛ ክኸውን ኣለዎ። ክፈልጥ ኣለዎ መዓስ እዩ እታ ዳዕዋ ዝገብራ መዓስ እዩ። ኣማ እቲ ዳዕያ እንድሕር ደኣኒ ዳዕዋ ክገብር እንከሎ፣ ፃውዒት ክገብር እንከሎ፣ ፊትና እንድሕር ዘእቱ ኮይኑ፣ እቲ ረበል ዓለሚን ስብሓነሁ ወተዓላ፣ ያ ጀማዓ፣ ልኡኽ ረቢ ሙሳ ዓለይሂ ሰላም ናብ ፍርዖን እቲ ዝገደደ ዛልም ዲክታቶር ዝነበረ በቲ እዋን እቲ ረቢ ተላቢዎ ክብል፣ "ፈቁላ ለሁ ቀውለን ለይነን ለዓለሁ የተዘከሩ ኣው የኽሻ።" ቀስ ኢልኩም ተዘረብዎም፣ ቀስ ኢልኩም ኣረድእዎም፣ ጥዑም ዘረባ፣ ለይን ዘረባ በልዎ ተባሂሉ ንፍርዖን። ኣሕዋትና ክርስታን፣ ኣሕዋትና ክርስታን ለባማት ክንደይ ኣለዉ ያ ጀማዓ። ቀስ ኢልና ንዛረብ ምስኦም። መጻሕፍቶም ገንጺልና ንዕኦም ዘሕርቕ ኣይነውጽእ። ሓደ ሓደ ካብኣቶም ተጋገየ ረኺብና፣ ጌጋ ረኺብና ኢልና ከነዘውትር ጌጋ እዩ እዚ። ፊትና ክነእቱ። ያ ጀማዓ፣ ንሕና ተኽኢልና ክንሰትር እዩ ዝግብኣና። ንስተታተር፣ ነብል። ስለዚ እዚ ነገር እዚ ክፍለጥ ኣለዎ። ወላ ቡዳ ከኣኒ ዳዕዋ ክግበር እንከሎ ብልሕክማ ወልመውዒዛ ልሓሰና ብለቲ ህየ ኣሕሰን ክኸውን ኣለዎ። ወኢላ ኣብ ፊትና ከእትወና እዩ። ዳሕራይ ወላሂ ፊትና እንድሕር ተስቲኣ ማንም ሰብ ከጥፍኦ ኣይክእልን እዚ ፊትና እዚ። ዝሓለፈት ግዜ ሓዲስ ተዛሪብካ ነርካ፣ ሓንቲ ናይ ፊትና፣ ፊትና ደቂሳ እያ ዘላ፣ ንዓ ዘተሰአ ትብል ሓዲስ፣ هل هي صحيحة؟ سيدنا محمد صلى الله عليه وسلم روي عنه في الحديث الضعيف ይብሉ፣ الفتنة نائمة لعن الله من أيقظها። እንታይ ማለት እዩ? እዚ ሓዲስ እዚ ضعيف እዩ፣ መሰረቱ ضعيف፣ ولكن ትርጉሙ صحيح እዩ። رب العالمين ይብል፣ والفتنة أشد من القتل። الفتنة أشد من القتل። ሕጂ እቲ ፊትና ኣብ መንጎ ሰብ፣ ኣብ ክልተ ሰባት ነሚማ ወመባእስን፣ والعياذ بالله፣ ኣብ ግርጭት ምብጻሕ፣ እቲ ልቢ ኣብ ቅርሕንትና ክኣትው እንከሎ ደም ይፈስስ፣ ስርቂ በዝሕ፣ ውንጅልና በዝሕ። نسأل الله العافية والسلامة። ሰላም ትስእን፣ ድቃስ ትስእን። ስለዚ እዚ ንኸይርከብ እቲ ፊትና ደቂሱ እዩ ዘሎ። ንሕና ኣስላምን ክርስትያንን يا جماعة 40 ዓመት ተናቢርና ብሓንሳእ፣ 50 ዓመት ተናቢርና ብሓንሳእ፣ ጎረባብቲ ኢና፣ ንፈልጥ ኢና። እቲ ህዝቢ ከመይ ገይሩ ተላማሚዱ እዩ ኣብ ዓድና። ሕጂ መፂና ኮና ንሕና ነቲ ህዝቢ ክንምህሮ ከመይ ገይሩ ከም ዝናበር ብሰላምን ብኣማንን ተማሂሩ እዩ። ወላኪን ተጠንቀቑ፣ ደጋጊመ እብለኩም ኣለኹ፣ ኣብ መንጎና ፊትና ዘእትውልና ሰባት ኣለዉ። ኣይንስምዓዮም፣ ኣይንስምዓዮም። ኣስላማይ ኤርትራዊ ኣብ ኤርትራ ሓቂ ኣለዎ። ክስታናይ ኤርትራዊ ኣብ ኤርትራ ሓቂ ኣለዎ። ተሓባቢርና ንናበር፣ ተሓባቢርና ንናበር፣ ተኸባቢርና ንናበር፣ ተፈቃቂርና ንናበር። ከምዚ ክንብል ከለና ትፈልጥዎ ኢኹም፣ እቲ ደጋጊመ ቃል ዝብል ዘለኹ፣ ነቲ ዲን ኣልኢስላም ሓቂ ከም ምዃኑ፣ ትኽክል ከም ምዃኑ ኣብኡ ኮንኩን ኣነ ዝዛረብ ዘለኹ። እቲ ኣነባብሮ ሓቢርካ ናይ ሓቢርካ ምንባር ምንባር እዩ ዘሎ ዘረባ። ኣብ ክልተ ሃይማኖታት፣ ኣብ ካልኦት ሃይማኖታት ዘሎ። በዚ ሕጂ ናይ ዱዓት መሻይኽ እንታይ ግደ ዘለዎም? መሻይኽና እንታይ ይገብሩ ኣለዉ? ሓደ ሓደ ግዜ፣ ከምዚታት ክለዓል ከሎ፣ ኣይትሰምዓሎምን ኢኻ ድምፂ። ሓታ ኣብ ናይ ሶሻል ሜድያ እንድሕር ርኢና ማለት እዩ። ስለዚ ብድሕሪ ሕጂ እንታይ ክኸውን ንግብኦ? እቶም ዑለማ ዘለዉ፣ እቶም መሻይኽ ዘለዉ ነዚ ጉዳይ እዚ፣ ነቲ ሕብረተሰቦም ንምምሃር ከም ክርስትያን እውን ንገዛእ ርእሶም፣ ኣብ መንጎ እስልምናን ክርስትናን ሓደ ነገር ከይፍጠሩ እሞ ነዚታት ዝገብርዎ ነገራት ኣሎ ዶ ብሕጂ? ወላሂ እዚ፣ ዛሪበያ ነይረ መጀመርያ እውን ሕጂ ክደግማ፣ ይፈቱ። ክቡራት ኣሕዋት፣ ኣስላም እዚ ዓለም እስላማይ እንድሕር ስቕ ተኢሉ፣ ወቀሺ ለባም ድሕር ስቕ ኢሉ፣ መን ትስእ? ደናቁራት፣ ደናቁር ጀውጀሃን፣ ደይ ለባማት ትስኡ። ንሳቶም ይዛረቡ ብሃይማኖት፣ ንሳቶም ይዛረቡ ወበላ ይኣትዉ። ሰይድና መሐመድ ሰለላሁ ዐለይሂ ወሰለም ኣረዲኦሙና እዮም ኢሎም። እንተ ደኣ እቶም ዑለማ እንድሕር ሞይቶም፣ እቶ ደቂ ሰባት፣ ደይ ዑለማ፣ ደይ ፈላጣት፣ ፈላጣት ኢሎም፣ ይሸይምዎም። ንሳቶም ድማ ንፈልጥ ኢላ ኢሎም ከዓኒ ፈትዋታትን ፍልጠትን ስነ ፍልጠት ብድንቁርና ይህቡ ወንሰብ የጥፍኡ ኢሎም ሰይድና መሐመድ ዐለይሂ ሰላቱ ወሰላም። ሰለላሁ ዐለይሂ ወሰለም። اتخذوا الناس رؤوسا جهالا فأفتوا بغير علم فضلوا وأضلوا። ኢዘን ዓለም እዚ በላእ እዚ እንዳረኣየ እንከሎ ስቕ ክብል እዚ ሙንከር እዩ። ቀሺ ለባም እዚ ፊትና እዚ እንዳረኣየ ስቕ ክብል ገገኛ እዩ። ስለዚ እዚ ኣማና እዩ። ጽባሕ ንግሆ ረበል ዓለሚን ኩላህና ክሓተና እዩ። እዚ በላእ እዚ እንዳረኣየ፣ እዚ በላእ እዚ እንዳረኣና ንሕስቕ ተይልና ጽባሕ ንግሆ ረቢ ክሓተና እዩ ይብል ኣነ። ስለዚ እዚ ቀዳማይ ለበዋ። ካልኣይ ለበዋ፣ እቶም ለባማት ሽዩኽ ምስቶም ለባማት ኣቕሽሽቲ ኮፍ ኢሎም ስጊር ይረዳድኡ። እንታይ እዩ ኣባኢስና ዘሎ? መን እዩ ጌገኛ? ነቲ ጌገኛ ዓገብ ንበሎ፣ ነቲ እሩም ዘሎ ድማ ኣብ እሩም ኢኻ ዘላ ንበሎ። ኩላህና ብሓባር ኮይንና ሓደ መፍትሒ ንግበር። ስለዚ ኣነ ኣብዚ ኮይነ ጻውዒት እገብር፣ ሽዩኽ ኮፍ በሉ፣ ምስ ኣቕሽሽቲ ተራዳድኡ፣ ተራዳድኡ፣ ሓደ ትካል፣ እንታይ እዩ ዝበሃል ትካል? እወ። እወ፣ ሓደ እወ። ማሕበር፣ እወ። ማሕበር ሓደ ትካል ኮሚቴ፣ እዚ፣ መሰለካ ሓደ ሓደ ኮሚቴ። ኮሚቴ ሲ፣ እወ። ነዚ ከም ወዲ እዚ ክርከብ ከሎ ሲ፣ መተዓረቂ ንኾነና፣ እወ። ጸገማት ዝፈትሕ ከምዚ ጸገማት ዓይነት። ዝፈትሕ። እወ። ተደየሎ ከምዚ ሕጂ ስደት ከይድና ዘለና ኩላህና ፌስቡክ ድላዩ ሰብ ዝዛረብ፣ እዚ ኣብ በላእ ከእትወና እዩ። ንሕና፣ መሻይኽና ወሽዩኽና ነቶም ዱዓት ናትና ይመርሕዎም። እዝን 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 በሉ፣ ካብዝን ካብዝን ከዓ ተጠንቀቑ። እቶም ኣቕሽሽቲ ድማኒ ነቶም መራሕቲ ናቶም ከዓኒ፣ ነቶም ድማ ተኣሽሙ፣ እቶም ዝዛረቡ ፌስቡክ ከዓኒ፣ ነቲ ናቶም፣ ኣብቲ ናቶም ድማ ንመርሕዎም። ብኸምዚ እንድሕር ተኸባቢርና ብሰላም ክንነብር ንኽእል። እዚኣ ከዓ ካልኣይቲ ለበዋ፣ ይላበወኩም ብለኩም። ወሰለ ላሁ ድሓር ከኒ፣ ዳርጋ እቲ ሰዓት ይኣኽለና ኣሎ። ሓንቲ ሰዓት እያ ዘላትና፣ ግን፣ ክነዊሕ ንትምነይ ማለት እዩ። እዚ ዓይነት፣ ዓብዪ ዝኾነ ነገራት ከምዚ ተሲኡ ኣብ ሕብረተሰብ ክንገር ከሎ፣ ብዛዕባ እቲ ሕብረተሰብ ጉዳይ ክንዛረብ ከለና ንፈትሓሉ ኣለና ጸገሙ፣ እንደገና ብሓደ ብፍቕርን ክንብር፣ ዘግብር ነገራት ንገብር ኣለና፣ ንጽቡቕ ኢና ንገብር ዘለና ማለት እዩ። ክነዊሕ ንትምነይ ማለት እዩ። ድሕሪ ሕጂ ናይ መጨረሻ ትብሎ ክሰምዓካ፣ ምናልባት እቲ ግዜ ስለ ዘይብለይ ማለት እዩ። ሓንቲ ሰዋኒት ኣብ ሓንቲ ደቂቃ ክብል ዝደሊ፣ ክቡራት ኣሕዋትን ኣሓትን ኣስላም፣ ክላበኩም ዝደሊ፣ ብዲንኩም ሓዙ፣ ዲንኩም ኣኽብሩ፣ ልኡኽ ረቢ ኣኽብሩ፣ ንረብኹም ኣኽብሩ፣ እስትግፋር ኣብዝሑ፣ ወብሓባር ኩኑ፣ ተፈቓቐሩ ይብል። ከምኡ እውን ክቡራት ክስታን ኣብ ዓድና ዘለዉ፣ ንስኻትኩም እውን፣ ኣብ ደሓን ንኽትህልዉ በዓል ኣብይ ተስፋዬ፣ ከምኡ እውን ንኣቕሽሽትኹም ነቶም መራሕቲ ናትኩም ከኣ፣ ብትዕግስትን ክትሰምዕዎም፣ ወከምዚ ዝሰማዕናዮ ናይ ቶማስ ጽቡቕ ዘረባ ንዕኡ ኣኽቢርኩም ኣብ ተግባር ተውዕሉ ከኣ በዓል ዓብይ ተስፋዬ። ከምኡ እውን ይላበው ንኩላህና ኣስላምን ክስታንን ዓድና ኣለና፣ ዓድና ምእንትን ብሰላም ክንምለስ ንተሓባበር፣ ንፈቓቐር። ባእሲ ኣየድልየናን እዩ፣ ጸርፍታት ኣየድልየናን እዩ። ፍቕርን መሓባን ሰላምን እዩ ዘድልየና። ንተኸባበር ይብል። ወላሁ ኣዕለም። ወሰለ ላሁ ወሰለም ወባረክ ዓላ ነቢይና ሙሐመድ። ሽኩራን ባረከላሁ ፊክ። ብጣዕሚ ኢና ነመስግነካ ሸኽ ብርሃን። ክቡራት ሰማዕትና፣ ኩሉ ግዜ፣ ጅምዓት ወይ ዓርቢ ካብ 4 ክሳብ 5 እዛ ፕሮግራም ክትቀርበልና ጉዳይ ሃገርና ኤርትራ ኣብ ትሕቲ ዝብል ዝተፈላለዩ ሰባት ክነቕርበልኩም ኢና። ሕቶታትኩም፣ ኣይተመለሰን። ብዙሓት ዝሓተትኩም ኣለኹም፣ ግን፣ መዓልቲ ጌርና ክንመጻኩም ስለ ዝኾንና፣ ንሎም መዓልቲ ግንታ ዝነበረ ሰዓት ተወዲኣ ኣላ። ኣብ ዝመጽእ ዘሎ ዓርቢ ወይ ጅምዓት ክሳብ ንራኸብ ደሓን ኩኑ ንብለኩም። የቐንየለይ። ሰላሙ ዓለይኩም ወራህመቱላሂ ወበረካቱ። كشمعة جديدة، وفي ظلال أعينك شمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا عليك يا جنة عشت بها، عشت بها طفولتي. يا وردة يعشقها يعشقها أحبتي. يا جنة عشت بها عشت بها طفولتي. يا جنة عشت بها عشت بها طفولتي. يا عليك يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا. راديو سلام.